ካብ ስቱድዮ ድምፂ ሓፋሽ ኤርትራ ዕዙዝ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ሎሚ ሰሉስ 11 መስከረም በዓል ቅዱስ ዮሃንስ እዩ። ንመላእ ህዝቢ ኤርትራ ኣብ ውሽጥን ወጻእን ርሑስ በዓል ቅዱስ ዮሃንስ እናበልኩ ዜና ኣቕርበልኩም። ብቐዳምነት ኣርእስተ ዜና። ብፁዕ ኣቡነ ሉቃስ ብምኽንያት በዓል ቅዱስ ዮሃንስ ቃለ ቡራኬ ሂቦም። ትማሊ 10 መስከረም ዓለማዊ መዓልቲ ንባብ ኣብ ዞባ ማእከል ተዘኪራ። ኣብ ጽሬት ከተማ ኣስመራ ቀጻልን ውሁድን ስራሕ ከም ዘድሊ ተገሊጹ። ፕሬዚደንት ሱዳን ሓድሽ መንግስቲ ቁይሙ። ኣልሸባብ ዝፈጸሞ ሽበራዊ መጥቃዕቲ ሽዱሽተ ሰባት ተቐቲሎም። ዜና ብዝርዝር። ዋና ጸሓፊ ቅዱስ ሲኖዶስ ኦርቶዶክሳዊት ተዋህዶ ቤተ ክርስቲያን ኤርትራ ብፁዕ ኣቡነ ሉቃስ ብምኽንያት በዓል ቅዱስ ዮሃንስ ቃለ ቡራኬ ሂቦም። ብፁዕ ኣቡነ ሉቃስ ኣብ መልእኽቶም ብዛዕባ በዓል ቅዱስ ዮሃንስን ኣመጻጽኡን ሰፊሕ ሓበሬታ ድሕሪ ምሃብ፣ ንመላእ ህዝቢ ኤርትራ ብሓፈሻ፣ ንምእመናን ክርስትና ድማ ብፍላይ እንቋዕ ብፍቕርን ሰላምን ካብ ዘመነ ማርቆስ ናብ ዘመነ ሉቃስ ኣሰጋገረኩም ኢሎም። ኣብ እንገብሮ በዓል ድማ ብዘለና ዓቕሚ ረዳእን ጠዋርን ንዘይብሎም ዘኽታማት፣ ደቂ ስዋእትን ኣረጋውያንን ክንሕግዝ ዘዘኻኸሩ ብፁዕ ኣቡነ ሉቃስ፣ ብሓድነት ፍቕርን ስኒትን ሃገርና ከነማዕብል መልእኽቶም ኣመሓላሊፎም። ናይ ሎሚ ዓመት በዓል ቅዱስ ዮሃንስ ኣብ ትስፉው ናይ ሰላም መድረኽ ይበዓል ምህላው ፍሉይ እዩ ዝበሉ ብፁዕ ኣቡነ ሉቃስ፣ መንግስታት ኤርትራን ኢትዮጵያን ን20 ዓመታት ዝቖመ መንደቕ ጽልኢ ኣፍሪሶም ሓድሽ ናይ ሰላም ምዕራፍ ብምኽፋቶም፣ ህዝብታት ኤርትራን ኢትዮጵያን ናብ ሓድሽ ናይ ምትሕብባርን ምሕዝነትን መድረኽ ተሰጋጊሮም ከም ዘለዉ ብምግላጽ፣ ዘመነ ሉቃስ ንኽልቲኡ ህዝብታት ናብ ምሉእ ሰላምን ሓጎስን ዘሰጋግር ክኸውን ሰናይ ትምኒቶም ገሊጾም። ብፁዕ ኣቡነ ሉቃስ ኣብ መወዳእታ ኣብ መደባት ልምዓትን ምኽባር ልኡላውነትን ተዋፊሮም ንዘለዉ ኣባላት ሓይልታት ምክልኻል ኤርትራ ርሑስ ኣውደ ዓመት ክኾነሎም ተመንዮም። 10 መስከረም ዓለማዊ መዓልቲ ንባብ፣ ንባብ መፍትሕ ኩሉ እዩ ብዝብል ቴማ ትማሊ ኣብ ዞባ ማእከል ተዘኪራ። ኣብቲ ሚኒስተር ቱሪዝም ወይዘሮ ኣስካል መንቆርዮስ፣ ሓለቓ ጠቕላሊ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደ ዮሃንስ ዝርከብዎም ላዕለዎት ሰመዚ መንግስቲ ዝተረኽብሉ ስነ ስርዓት፣ ፕሬዚደንት ማሕበር መጻሕፍቲ ኤርትራ ኣቶ ክፍሎም ሚካኤል ንኣገዳስነት ናይታ ዕለት ጠቒሱ፣ ንባብ ኣብ ምፍታሕ ኣብሪሁ። ደራስን ተመራማሪ ታሪኽን ኣቶ ኣለምሰገድ ተስፋይ ብወገኑ፣ ንባብ መሰረት ዓሚቕ ፍልጠት፣ ሕመረት ምዕባለ፣ ከምኡውን ውሕስነት ቀጻልነት ስልጣነ ወዲ ሰብ ምዃኑ ብምግላጽ፣ ባህሊ ንባብ ኣብ ንኣሽቱ ወለዶ ምስራጽ ኣብ ዝስዕብ ጉዕዞ ህይወቶም ትስፉው ወፍሪ ምግባር ስለ ዝኾነ፣ ልዑል ኣቓልቦ ክወሃቦ ከም ዝግባእ ኣረዲኡ። ጽሬት ከተማ ኣስመራ ውሑስ ክኸውን ቀጻልን ውሁድን ስራሕ ከም ዘድሊ ኣብ ምምሕዳር ዞባ ማእከል ሓላፊ ጨንፈር ጽሬት ኣታኽልትን ዕምባባታትን ኣቶ ፍጹም ሃይለ ምስ ኤሪና ኣብ ዝገበሮ ቃለ መሕትት ገሊጹ። ከተማ ኣስመራ ከም ርእሰ ከተማ ኤርትራ መጠን ጽሬታ ሓልያ ክትቅጽል፣ ጨንፈር ጽሬት ኣታኽልትን ዕምባባታትን ኣስታት 600 ሰራሕተኛታት፣ ጓሓፍ ዝእክባ 12 መኻይን፣ ካብ ክልተ ዘይበዝሓ መጠጥቲ ረሳሕ ፈሳሲ መኻይን፣ ከምኡውን ሰለስተ ሰፍሰፍቲ ብምውፋር ከም ዝነጥፍ ዝሓበረ ኣቶ ፍጹም፣ እዚ ግን እኹል ስለ ዘይኮነ፣ ብምትሕብባር ኣካላት መንግስቲ ይሰርሑ ከም ዘለዉ ኣገንዚቡ። ኣብ ዝተፈላለየ ከባቢታት ኤርትራ 200 መጓሓፊ ቢዶንታት ከም ዘሎ ጠቒሱ ድማ፣ መዓልታዊ ኣስታት 20 ካብኡ እናተላዕለ፣ ብዝተኻእለ መጠን ካብ ቢዶንታት ወጻኢ ከይጓሓፍ ጻዕሪ ከም ዝግበር ሓቢሩ። ጓሓፍ እናዞራ ዝእክባ መኻይን ኣገልግሎተን ንህዝቢ ስለ ዝኾነ፣ ቀዳማይ ተቖጻጻሪአን ህዝቢ ክኸውን ኣለዎ ዝበለ ኣቶ ፍጹም፣ ዋላ እኳ ምቁጽጻር ዝግበረለን እንተኾነ፣ ክበጽሕኦ ዝግባእ ከባቢታት እንተዘይበጺሐን፣ ከምኡውን ግቡእ ኣገልግሎት ይህባ እንተዘየልየን፣ ህዝቢ ናብ ምምሕዳሩ ከመልክት፣ እተን ረሳሕ ፈሳሲ ዝመጣ መኻይን እውን ዝህቦ ኣገልግሎት ብሕጋዊ ቅብሊት ጥራይ ክኸውን ከም ዘለዎ ኣገንዚቡ። ኣብ መወዳእታ ኣቶ ፍጹም፣ ጽሬት ብዘይ ምትሕብባር ህዝቢ ክሰምር ስለ ዘይክእል፣ ካብ ቢዶኒ ወጻኢ ከይጓሓፍ፣ ብፍላይ ድማ ናይ ፕላስቲክ ጓሓፋት ፍቐድኡ ከይድርብዩ ብምዝኽኻር፣ ብፍላይ ኣብ እዋን በዓላት ልዑል ጥንቃቐ ክግበር ከም ዘለዎ ተላብዩ። እዚ ድምፂ ሓፋሽ። ፕረዚደንት ሪፓብሊክ ሱዳን ዑመር ሓሰን ኣሕመድ ኣልበሽር ኣብዚ ሳልስቲ እዚ ኣብ ስራሕ ንዝጸንሐ መንግስቲ ብምፍራስ ሓድሽ መንግስቲ ቁይሙ። ወጻኢታት መንግስቲ ብምጉዳል ቁጠባዊ ቅልውላው ንምምሕያሽ ብዝወፀ ፕረዚደንታዊ ኣዋጅ መሰረት ኣቐዲሙ 31 ዝነበረ ቁጽሪ ሚኒስትራት ናብ 21 ወሪዱ ኣሎ ተባሂሉ። ኣቐዲሙ ሚኒስተር ልምዓት መስኖን ኣገልግሎት ኤሌክትሪሲቲን ኮይኑ ከገልግል ዝጸንሐ ሚስተር ሙዕተዝ ሙሳ ንቀዳማይ ሚኒስተርን ምክትል ፕረዚደንት ነበር በክሪ ሓሰን ሳልሕን ብምትካእ ሓድሽ ቀዳማይ ሚኒስተር ኮይኑ ኣሎ። ሚኒስተር በክሪ ድማ ናይ ቀዳማይ ምክትል ፕረዚደንት መዝነቱ ሒዙ ክቕጽል ምዃኑ ማዕከናት ዜና ሱዳን ሓቢረን። ኣብዚ እዋን እዚ መጠን ዝቕባበ ቁጠባ ሱዳን ልዕሊ 65 ሚእታዊት በጺሑ ከም ዘሎ ተፈሊጡ። ትማሊ ኣብ ሶማልያ ከተማ መቃዲሾ ንመንግስታዊ ቤት ጽሕፈት ዕላማ ብምግባር ብዝተኻየደን ሽበራዊ ጉጅለ ኣልሸባብ ሓላፍነት ዝወሰደሉን መጥቃዕቲ ቦምብ ብውሕዱ ሽዱሽተ ሰባት ከም ዝተቐትሉ ተገሊጹ። በቲ መጥቃዕቲ ከቢድ ማህሰይቲ ዝወርዶም 16 ሰባት ቆሲሎም ከም ዘለዉ ብተወሳኺ ተፈሊጡ። ኣብ ዝሓለፈ ሰሙን ኣልሸባብ ኣብ ማኪና ዝተጻወደ ቦምብ ብምፍንጃር ኣብ ልዕሊ ቤት ጽሕፈት መንግስቲ ብዘካየዶ ሽበራዊ መጥቃዕቲ ብውሕዱ ሽዱሽተ ሰባት ከም ዝተቐትሉ ዝዝከር እዩ። ብሰንኪ ኣሜሪካ ዝወሰደቶ ተሪር ተወሳኺ ቀረጽ እታው ንግዳዊ ዝምድንኦም ኣብ ሓደጋ ወዲቑ ዝርከብ ኣሜሪካን ኤውሮጳዊ ሕብረትን ዝምድንኦም ንምምሕያሽ ትማሊ ርክብ ላዕለዎት ሰብ መዚ ንግዲ ኣካይዶም። ወኪል ቤት ጽሕፈት ንግዲ ኣሜሪካ ሮበርት ላይትሃይዘር ምስ ኮሚሽነር ንግዲ ኤውሮጳ ሰሲል ማልስትሮም ኣብ ከተማ ብራስልስ ና ክልቲአን ሃገራት ኣብ ምምሕያሽን ኣብ ኢንዱስትርያዊ ኣቑሑ ዘሎ ቀረጽ እታው ኣብ ምጉዳልን ዝርርብ ከም ዘካየዱ ተገሊጹ። ርክብ ላዕለዎት ሰብ መዚ ንግዲ ክልቲኦም ወገናት ዝካየድ ዘሎ ኣብ ዝሓለፈ ወርሒ ሰነ ንዝተፈጥረ ንግዳዊ ዘይምቅዳው ንምህዳእ ድሕሪ ዝተበጽሐ ምርዳእ እዩ። ብመሰረት እቲ ዝተበጽሐ ስምምዕ ድማ ቀረጽ እታው ዝጎድለሉ ሰደደ ዝተጻረየ ባህርያዊ ጋዝ ኣሜሪካ ድማ ናብ ኤውሮጳዊ ሕብረት ዝዓብየሉን ንዳግመ ህዳሰ ኣህጉራዊ ውድብ ንግዲ ብሓባር ንምስራሕን ተኸታታሊ ርክባት ክካየድ ምዃኑ ተፈሊጡ ኣሎ። እንተኾነ ግን ኮሚሽነር ንግዲ ኤውሮጳዊ ሕብረት ሴሲል ማልስትሮም እቲ ንግዳዊ ዘይምቅዳው ብዝተበጽሐ ስምምዕ ክሃድእ ከም ዘይክእል እያ ትገልጽ ዘላ። በዚ ድማ ኣብ መንጎ ኣሜሪካን ቀንዲ ንግዳዊ መሻርክታት ዝኾነ ሃገራት ኤውሮጳን ተፈጢሩ ዘሎ ንግዳዊ ዘይምትእምማን ብሓደ ወገን ወይ ማለት ብሓደ ወይ ክልተ ርክባት መዕለቢ ክርከቦ ከም ዘይኮነ እዮም ምስቲ ጉዳይ ቅርበት ዘለዎም ወገናት ዝገልጹ። ኣብ ስሪላንካ ሰሜን ካብ ከተማ ኮሎምቦ ዝተኸስተ ላሕኩ መስመር ነዳዲ ከቢድ ኣከባብያዊ ብከላ ብምስዓቡ መንግስቲ ብኣማኢ ዝቑጸሩ ኣባላት ኣሃዱታት ሲቪላዊ ድሕነት ብምንፋር ንምቁጽጻር ጻዕርታት የካይድ ከም ዘሎ ተገሊጹ። እቲ ብ9 መስከረም ዘጋጠመ ላሕኩ ንቐንዲ መደበር ሓይሊ ኤሌክትሪሲቲ ከተማ ኮሎምቦ ዝውዕል ነዳዲ ካብ መርከብ ናብ መኽዘኒ ነዳዲ ኣብ ዘመሓላለፍ ሻምብቆ ምዃኑ ዝሓበሩ ሰብ መዚ ስሪላንካ ኣስታት 30 ቶን ፈርነስ ዝዓይነቱ ነዳዲ ከም ዝለሓኾን ከቢድ ብከላ ኣስዒቡ ከም ዘሎን ገሊጾም። ነቲ ኣስታት 3 ኪሎ ሜተር ኣብ ዝዝርጋሕ ግማግም ባሕሪ ተኸሲቱ ዘሎ ብከላ ንምንጻህ ልዕሊ 300 ኣባላት ኣሃዱታት ሓይሊ ባሕርን ምክትታል ማያዊ ክልል እታ ሃገርን ተዋፊሮም ከም ዘለዉ ተሓቢሩ። ሰብ መዚ መንግስቲ ስሪላንካ ጠንቂ እቲ ሓደጋ ኣብ ምምርማር ከም ዝርከቡ እኳ እንተገለጹ፣ ነቲ ልዕሊ 50 ዓመታት ዝቑጸረ መስመር ብሓድሽ ናይ ምትካእ መስመር ግን ኣብ ምዝዛም ደረጃ በጺሑ ከም ዘሎ ብተወሳኺ ኣነጺሮም። ዝኸበርኩም ሰማዕትና ዜና ቅድሚ ፍጻሙ ኣርስታቱ ክደግመልኩም። ብፁዕ ኣቡነ ሉቃስ ብምኽንያት በዓል ቅዱስ ዮሃንስ ተመስከረም ዓለማዊ መዓልቲ ንባብ ኣብ ዞባ ማእከል ተዘኪራ። ኣብ ጽሬት ከተማ ኣስመራ ቀጻልን ውሁድን ስራሕ ከም ዘድሊ ተገሊጹ። ፕሬዚደንት ሱዳን ሓድሽ መንግስቲ ኣቒሙ። ኣብ ከተማ መቃዲሾ ኣልሸባብ ዝፈጸሞ ሽበራዊ መጥቃዕቲ ሽዱሽተ ሰባት ተቐቲሎም። ዜና በዚ ይፍጸም።